ሰላም ዓበይትን ንኣሽቱን ብሩኻት ናይዚ መደብ እዚ ተኸታተልቲ፣ ሰላም ኣምላኽ ምስ ነፍሲ ወከፍኩም ይኹን። እግዚኣብሔር ሰናይ እዩ፣ ምሕረቱ ኸዓ ንዘለኣለም ስለ ዝነብር ንኣምላኽ ክብሪ ይኹኖ። እምበኣር በዚ ብጎይታን ብጽንዓት ሓይሉን በርትዑ ዝብል ኣርእስቲ ንሎማዓንቲ ካብ ቃል እግዚኣብሔር ካብ ኤፌሶን ምዕራፍ 6 ካብ 10 ስጋዕ 20 ዘሎ ክንርኢ ኢና። እግዚኣብሔር ክዛረበና እዩ፣ ክምህረና ድማ እዩ እሞ ንጸሊ። እግዚኣብሔር ነመስግነካ፣ ክብሪ ኩሉ ንህበካ። ንስኻ ብሓይሊ ናይ መንፈስካ ከተበርትዓና፣ ውሽጣዊ ሰብና በርቲዑ ድማ እግዚኣብሔር ኣምላኽ ከም ሰራዊት ኣምላኽ ከም መንግስቲ ኣምላኽ ንጸላኢ ተጋጢምና ንጸላኢ ስዒርና ነቲ ንወዲ ሰብ ዝሓየሎ ሓይሊ ሓጢኣት፣ ሓይሊ መርገም፣ ሓይሊ ጸልማት፣ ሓይሊ ርኹሳት መናፍስቲ ንምንጋፍ፣ ደገ ጸላእትና ንምውራስ፣ ሎሚ በዚ ቃል እዚ ከበርትዓና፣ እቲ ዝመደብካልናን ዝመኸርካልናን ዕላማ ዘርእየና በዚ ቃል እዚ ክትምህረና ሎሚ ምሸት ይጽሊ ኣለኹ። ንቓልካ ስለ ተብርሆ፣ ብቓልካ ድማ ስለ ተበርትዓና፣ ውሽጣዊ ሰብና በርቲዑ ድማ ንፍቓድካ ስለ ተንብረና፣ ንኻልኦት ንበረኸትን ንምንጋፍን ስለ ትገብረና ኸዓ ክብሪ ንህበካ ኣለና። ካብ ዘለኣለም ንዘለኣለም ንዓኻ ተጠቕሊሉ ንኽብርኻ ዝኸውን ስለ ዝኸውን ከዓ እግዚኣብሔር ኣቦ ንሕጎስ ኣለና። ካብ ዘለኣለም ንዘለኣለም ሽምካ ይባረኽ፣ ብሽም የሱስ ኣሜን። ኣብዚ መልእኽቲ ጳውሎስ ናብ ሰብ ኤፌሶን ጥንቁር ኣቢለ ካብ 6ይ ምዕራፍ ካብ 10 ክሳብ 20 ዘሎ ከንብብ ዝገበረኒ ምኽንያት፣ ዕላማ እግዚኣብሔር ናይ ኣማኒ እንታይ ምዃኑ ክሕብር ስለ ዝደለኹ እየ። ኣብ መልእኽቲ ጳውሎስ ናብ ሰብ ኤፌሶን ኣብቲ ጽሑፋት ኣብዘን ሽዱሽተ ምዕራፋት እንተርኢና፣ እግዚኣብሔር ንማሕበሩ ነታ ቤተ ክርስቲያን ከቑማ ከሎ ብዕላማ እዩ ኣቑምዋ። ብመጀመርያ ከም ስግኡ መሲልዋ ኣሎ ኣብ ምዕራፍ 1። ኣብ ምዕራፍ 2 ድማ ከም ቤት መቕደሱ መሲልዋ ኣሎ። ኣብ ምዕራፍ 3ን 4ን እንደገና ከም ስግኡ መሲልዋ ኣሎ። ኣብ ምዕራፍ 5 ከም መርዓቱ መሲልዋ ኣሎ። ክሳዕ 6ይ ምዕራፍ ቁጽሪ 9 እታ ቤተ ክርስቲያን ኣባላታ ኩሎም ንሓደ ዶም ክገብርዎ ዝግባእ ምስ ኣዘዘ፣ ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ ይብል። ተሪፉ ዘሎ እምበኣር እሱ እዩ ማለት እዩ። እምበኣር ቤተ ክርስቲያን ወይ ድማ ኣነ ንስኻትኩምን ከም ኣባላት ቤተ ክርስቲያን ክንገብሮ ዝግብኣና፣ ክንኮኖ ዝግብኣና፣ ክንመላለሶ ዝግብኣና ናይ ህይወት ናብራ ኣብ ደገ፣ ኣብ ውሽጢ፣ ኣብ ሓዳር፣ ኣብ ቤተሰብ፣ ምስ ሓድሕድ፣ ምስ ኩሉ ከመይ ክንነብር ከም ዝግብኣና ምስ መሃረ፣ ምስ ኣዘዘ፣ ምስ መኸረ፣ ተሪፉ ዘሎ ብጎይታን ብጽንዓት ሓይሉን በርቲዕካ ኣጽዋር ኣምላኽ ምልባስ፣ ኣጽዋር ኣምላኽ ምልዓል፣ ኩሉ ዕጣቕ ምስ ተዓጠቕካ ድማ ደው ኢልካ ብምቋም እቲ ሓደ ብሓደ ክንለብሶ ዝግብኣና ክዝርዝር ከሎ ንርኢ። ብምንታይ ይጅምር? ካብቲ ልብስታት ሓደ ድርዒ ጽድቂ ተኸዲንኩም ቁሙ ኢሉ። ቁጽሪ 14 እንድሕር ርኢና ደጊም ኢሉ፣ ሕቖኹም ብሓቂ ተዓጢቕኩም ኢሉ። ናይ ዕጣቕ ሓቂ። ድርዒ ጽድቂ እውን ተኸዲንኩም። ድርዒ ጽድቂ። ሕቖኹም ብሓቂ ተዓጢቕኩም። ሕቖ። ድርዒ ጽድቂ እውን ተኸዲንኩም። ድርዒ ኣብ ኣፍ ልቢ ማለት እዩ። ቁሙ ኢሉ። ካልኣይ ኣብ ቁጽሪ 15 ዘሎ ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣእቲኹም ደው በሉ ኢሉ። ኣብ ቁጽሪ 16 ምስናይ እዚ ኩሉ ነቲ ናይቲ ክፉእ ርሱን መንትግ ከተጥፍእሉ እትኽእሉ ዋልታ እምነት ኣልዕሉ ኢሉ። ቁጽሪ 17 ናይ ምድሓን ቁራዕ ርእሲ ኣእትዉ፣ ናይ መንፈስ ሰይፊ እውን ማለት ቃል ኣምላኽ ሓዙ። ብኹሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም እሞ ምስናይ እዚ እውን ብኹሉ እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ። ምእንታይ እውን ኣፈይ ምስ ከፈትኩስ ነቲ ምስጢር ወንጌል ወይ ድማ ምስጢር ክርስቶስ ብትብዓት ክነግር ቃል ክወሃበኒ ብዛዕባኡ ብመቑሕ እተኣሰርኩ እየ እሞ ከምቲ ዝግብኣኒ ኮይነ ንምዝራብ ብኡ ክተብዕ ጸልዩለይ ክብል ከሎ ንርኢ። ውሽጣዊ ሰብና ማለት መንፈስና ብሓይሊ ናይ ጎይታ በርቲዑ ብእምነት ደልዲልና እቲ ተሪፉና ዘሎ ደገታት ጸላእቲ ምውራስ፣ ዘይተጣሕሰሰ ቦታ ምጥሓስ፣ ኣብ ኢድ ሰይጣን ወዲቖም ዘለዉ ማእስሮም ፈቲሕካ፣ ኣርዕቶም ሴርካ፣ ጸልማቶም ገፊፍካ፣ ካብ ስልጣን ሰይጣን ናብ ኣምላኽ፣ ካብ ሞት ናብ ህይወት፣ ካብ መርገም ናብ በረኸት፣ ካብ ዘይምእማን ናብ ምእማን፣ ናብ መንግስቲ ፍቁር ወዱ የሱስ ክርስቶስ ክኣትዉ ምግዳል። ነዚ እዩ እቲ ናይ መወዳእታ ዓላማ ናይ እግዚኣብሔር ንማሕበሩ። ስለዚ ኣብ ኤፌሶን ምዕራፍ 6 ካብ ቁጽሪ 10 ንንየው ዘሎ ቤተ ክርስቲያን ከም ሰራዊት ክርስቶስ ኮይና ደው ክትብል እዩ ተነጊርዋ ዘሎ። ቅድሚ ናብዚ ሻድሻይ ምዕራፍ ቁጽሪ 10 ምምጻእና ብዛዕባ ምእዛዝ ተዛሪቡ ኣሎ። ኣብ ሻድሻይ ምዕራፍ ካብ 1 ስጋዕ 9 ዘሎ ውሉድ ንወለዶም ክእዘዙ፣ ኣቦታት ንደቆም ብተግሳጽ ናይ ጎይታ ከዕብይዎም፣ ከፋጥንዎም፣ እቶም ግዙኣት ወይ ሰራሕተኛታት ነቶም ኣሕሉቖም ወይ ጎይተቶም ክእዘዙ፣ ከም ንጎይታ ገይሮም ክእዘዙ፣ ብልዕሊኡ ብሓምሻይ ምዕራፍ ሰበይቲ ንሰብኣይ ክትእዘዞ፣ ሰብኣይ ንሰበይቱ ከፍቅራ፣ ክሓልየላ፣ ብልዕሊኡ ኣብ ሓምሻይ ምዕራፍ ቁጽሪ 21 ብፍርሃት ክርስቶስ ድማ ንሓደድና እዙዛት ክንከውን፣ ካብ ምዕራፍ 4 ቁጽሪ 17 ክሳዕ ሓምሻይ ምዕራፍ ቁጽሪ 20 ድማ በብዓይነቱ ትእዛዛት፣ ካብ ትምኒት ስጋ፣ ካብ ምንዝርና፣ ካብ ባእሲ፣ ካብ ስርቂ፣ ካብ ብስምዒት ንሓደድካ ትገብሮ ምብድዳል፣ ካብ ጽልኢ፣ ካብ ምረት፣ ካብ ሓሶት፣ ካብዚ ነጻ ክንከውን፣ ከምቲ ኣምላኽ ዝጸውዓና ብመንፈስ ቅዱስ እናተመላለስና ንኣምላኽ ባህ ከነብል መኺሩ ኣሎ። ክደግሞ፣ ካብ ራብዓይ ምዕራፍ ቁጽሪ 17 ክሳዕ ሓምሻይ ምዕራፍ ቁጽሪ 20 ናብራና፣ ህይወትና ኣብ ደገ ይኹን ኣብ ውሽጢ ክንመላለስ ከለና ብመዝሙር መሊእና፣ ብእምነት ግዜ ዓዲግና፣ ኣብ ጸሎት ንቓል ኣምላኽ መንፈሳውያን ክንከውን ይምዕደና። ናብ ቤት መጺኡ ድማ ኣብ ሓዳር፣ ኣብ ናብራ ክንኮኖ ዝግብኣና፣ ሰበይቲ ንሰብኣይ፣ ውሉድ ንወለዲ፣ ሰራሕተኛታት ወይ ግዙኣት ነቶም ጎይተቶም ወይ ድማ ነቶም ኣሕልቖም ብምእዛዝ ክፍለጡ፣ ንሓድዶም ደቂ ምእዛዝ ኮይኖም፣ ክርስቶስ መንፈሱ ዝሃበና ብምእዛዝ እዩ ኣድሒኑና እሞ፣ ደቂ ምእዛዝ ተባሂልና ንጽዋዕ ስለ ዝኾንና፣ ብምእዛዝ ምስ ተፈለጥና፣ ብምእዛዝ ኣብ ንሓድሕድናን ንጎይታን በዚ ምስ መላእና፣ ተሪፉ ዘሎ ንዘይምእዛዝ መቕጻዕ ስለ ዝኾነ፣ ክደግማ እየ፣ ንዘይምእዛዝ መቕጻዕ ስለ ዝኾነ፣ ብጎይታን ብጽንዓት ሓይሉን ክንብርትዕ እዩ ዝእዘና ዘሎ። እዚ ኣጸቢቅኩም ከተስተብህልሉ እደሊ ኣለኹ። ስለምንታይ እንድሕር ኢልኩም፣ ዓላማ ቤተ ክርስቲያን ኣብ ኣርባዕተ መንደቕ ተኣኪብካ ሰባት ጨምሪርካ ምእካብ፣ ዘሚርካ ዘሚርካ ምኻድ ኣይኮነን። እንታይ ደኣ? ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ እዩ ዝብል ዘሎ። ውሽጣዊ ሰብና ብመንፈስ ቅዱስ ክብርትዕ፣ ብጽድቂ ክንደቕ፣ ብጸጋ ክንድልድል፣ ብመንፈስ ቅዱስ ክንሕይል፣ እዚ እዩ እቲ ዕላማ። ዘይሓየለ ክምንዝዕ ወይ ድማ ክስዕር ኣይክእልን እዩ። ስለዚ ቤተ ክርስቲያን ኣብ መወዳእታ ከም ሰራዊት እያ ቆይማ ዘላ። እዚ ካብ ብሉይ ኪዳን ኣትሒዝና እንተርኢናዮ፣ ኣብ ሓድሽ ኪዳን ሓደ እዩ ምስጢሩ፣ ሓደ እዩ ኸዓ ምኽሪ እግዚኣብሔር ኣብ ነፍሲ ወከፍና። ኣብ ብሉይ ኪዳን እንድሕር ርኢና፣ እግዚኣብሔር ንደቂ እስራኤል ካብ ግብፂ ዘውፅኦም፣ ከምቲ ቅድሚ ሕጂ እውን ዝተምሃርናዮ፣ ቤት መቕደስ ሰሪሖም፣ ሕጊ ተቐቢሎም፣ ከምቲ ሕጊ ዝእዞም እንተ ደኣ ተመላሊሶም፣ ከም ዝሕይሉ እሞ ደገ ጸላእቶም ክወርሱ እግዚኣብሔር ቀቅድሚኦም እናወፀ ብሓይሊ በርቲዖም፣ እቲ ጸላኢ ወሪስዎ ዘሎ ግዝኣቶም ካብ ዶብ ክሳዕ ዶብ ኢልዎ ዘሎ ንዕኡ ክወርስዎ እዩ። ስለዚ እንተዘይሓይሎም ከመይ ገይሮም ክወርሱ ይኽእሉ? ክወፁ ከለዉ እኮ ካብ ግብፂ ኣብ ማእከሎም ሓደ እኳ ድኹም ኣይነበረን ኢሉ ተዛሪቡ ኣሎ ኣብ መዝሙር ዳዊት 105 106። ክንሕይል እዩ ፍቓድ ኣምላኽ። ብሕማም ክንርመስ ኣይኮነ፣ ትርጉም ዘይብሉ፣ ዓላማ ዘይብሉ ናብራ ክንነብር እውን ኣይኮነን። እስከ ብዘዳግም እዚ ዝብለኩም ዘለኹ ሓቂ ከሪአኩም ክፍትን እየ። ዘዳግም 11 ፍቕዲ 8 9 ብሓንሳእ ኣሎ እሞ እስከ ነንብቦ። እዚ ዝብለኩም ዘለኹ ሓቂ እንተ ደኣ በሪህልኩም፣ ዕላማ እግዚኣብሔር ኣብ ምእመናኑ ኣብ ቤተ ክርስቲያን እዚ እዩ፣ ካልእ ኣይኮነን። ዘዳግም ምዕራፍ 11 8 9። ስለዚ ምእንቲ ክትሕይሉን ናብታ ክትርስተይዋ እትኣትውዋ ዘለኹም ምድሪ ክትኣትውዋ፣ ኣብታ ጸባን መዓርን እተውሕዝ ምድሪ፣ እታ እግዚኣብሔር ነቦታትኩምን ንዘርእኹምን ክህቦም ዝመሓለሎም ምድሪ፣ መዓልታትኩም ክነውሕሲ፣ እዚ ኣነ ሎሚ ዝእዘኩም ዘለኹ ኩሉ ትእዛዛት ሓልዉ። ስለዚ ምእንቲ ክትሕይሉን ናብታ ክትርስተይዋ እትሳገርዋ ዘለኹም ምድሪ ክትኣትውዋን ትእዛዛተይ ሓልዉ። እሞ ኣብ ኤፌሶን ተዛረበኸ ምእዛዝ ብዝምልከት እዩ ተዛሪቡ። ደቂ ምእዛዝ ኢና እሞ ብምእዛዝ ህይወትና ንኣምላኽ እናተገዝአ ብዝኸዶ መጠን ውሽጥና እናሓየልና ንኸይድ። ምስ ሓየልና ኸ ንምንታይ? ናይ ወንጌል ሰላም ምድላው ኣብ ኣእጋርና ክንገብር፣ ናይ መንፈስ ሰይፊ ኣብ ኢድና ክንሕዝ፣ ናይ ምድሓን ቁራዕ ርእሲ ኣብ ርእስና ከነእቱ፣ ድርዒ ጽድቂ ኣብ ኣፍ ልብና ክንገብር፣ ሓቂ ዕጣቕ ተኸዲንና ክንቀውም እዩ። እዚ መን እዩ? ክርስቶስ እዩ ብቐንዱ። እዚ ልብሲ ኣምላኽ ተባሂሉ ዘሎ፣ ኣጽዋር ኣምላኽ ልበሱ ተባሂሉ ዘሎ ክርስቶስ እዩ። ኣብቲ ራብዓይ ምዕራፍ ሓድሽ ሰብ ልበሱ ኢሉ፣ ኣብዚ ኸዓ ኣጽዋር ኣምላኽ ልበሱ ኢሉ። እቲ ሓድሽ ሰብ ኢልዎ ዘሎ፣ እቲ ኣጽዋር ኣምላኽ ኢልዎ ዘሎ መንፈስ ቅዱስ ምልባስ ማለት እዩ። ክርስቶስ ምልባስ ማለት እዩ። ሓድሽ ሰብ ምልባስ ንሱ ነቲ ኣረጊት ሰብ ምስናይ ግብሩ ቀንጢጥና ኢልዎ ኣሎ ኣብ ራብዓይ ምዕራፍ ካብ 20 ክሳዕ 22 ወይ 23 ዘሎ እንድሕር ኣንቢብናዮ፣ ነቲ ኣረጊት ሰብ ቀደም እንመላለሰሉ ዝነበርና ብትምኒት ስሕተት ዝጠፍእ ኣረጊት ሰብ ደርቢና ደቂ ምእዛዝ ኮይንና ነቲ ኣብ ዘይምእዛዝ ሸይጣን ሒዝዎ ዘሎ ሰብ ሓራ ከነውፅእ እቲ ዕላማ ክንሕይል። ስለዚ ኣብ ሳልሳይ ምዕራፍ ክትሕይሉ ውሽጣዊ ሰብኩም ክብርትዕ እጽልየልኩም ኣለኹ ኢሉ። ኣብ ሳልሳይ ምዕራፍ 14ን 15ን፣ ምእንቲ እዚ እውን ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስማዕ ዘሎ ኣቦ ብብርከይ እምብርከኽ ኣለኹ ኢሉ። ደሓር እንታይ ኢሉ? ቁጽሪ 16፣ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ፣ ከምቲ ሃብቲ ክብሩ ክህበኩም እጽሊ ኣለኹ። እንታይ? ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ብጸጋ ክትድልድሉ፣ ብሓይሊ ክትብርትዑ፣ ንክርስቶስ ክትለብሱ። ኣብ ሮሜ ምዕራፍ 13፣ ንክርስቶስ ልበስዎ፣ ነቲ ሓልዮት ስጋ መለዓዓል ትምኒት ኣይትግበርዎ፣ ንጎይታና የሱስ ክርስቶስ ደኣ ልበስዎ ኢሉ ኣብቲ መወዳእታ ቁጽሪ ናይ ሮሜ 13። ብጓይላን መስተን ኣይኮነን፣ ብባእስን ቅንእን ኣይኮነን፣ ብዕብዳንን ዝርጋንን ኣይኮነን። እንታይ ደኣ? ንጎይታ ብምእዛዝ እናሓየልና ክንከይድ። ሎሚ ውሽጣዊ ሰብና ክንሕይል እዩ ፍቓድ ኣምላኽ። ኣብ መጨረሻ እንታይ ክንገብር? እቲ ኣብ ኢድ ሰይጣን ዘሎ ተማሪኹ ዘሎ ብሓይሊ ናይ መንፈስ ቅዱስ፣ ብሓይሊ ናይ ጎይታና የሱስ ክርስቶስ ክንምንዝዕ እዩ፣ ክንወፅእ እዩ እቲ ዕላማ። ስለዚ ኣብ ካልኣይ ቆሮንጦስ እዚ ቃል እዚ ከነፅሮ ከሎ፣ ካልኣይ ቆሮንጦስ 10ይ ምዕራፍ እብል ኣለኹ። ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ 10ይ ምዕራፍ ቁፅሪ 4 ስጋዕ 6 ዘሎ ከንብበልኩም እየ። ከምዚ ይብል፣ ኣስተውዕሉ። ኣፅዋር ውግእና ኢሉ ሃዋርያ ጳውሎስ፣ ኣፅዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን ኢሉ። ካብ ቁፅሪ 3 ዶ ከንብቦ ክርድኣና ምእንቲ፣ ብስጋ እንመላለስ ክነስናስ ከም ስጋስ ኣይንዋጋእን ኢና። ኣፅዋር ውግእና፣ ኣፅዋር ኣምላኽ ልበሱ ዝበለና፣ ኣፅዋር ውግእና እቲ ንለብሶሲ ምእንቲ ክንዋጋእ እዩ። ኣፅዋር ውግእና ኢሉ፣ ኣፅዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት፣ ጸላእ ዝገብሮ ዕርድታት ኣብ ኣእምሮ ሰብ፣ ኣብ ልቢ ሰብ፣ ኣብ ስምዒት ሰብ፣ ኣብ ሓሳብ ሰብ፣ ኣብ ኣባይቱ፣ ኣብ ናብርኡ፣ ኣብ ህይወቱ ኣፅዋር ውግእና ይብል ኣሎ። ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን ኢሉ። ደሓር ብኡ ኸዓ በዚ ጽዋር እዚ ሓሳባትን ምስ ፍልጠት ኣምላኽ ዝጻላእ ልዕል ዝበለ ነገርን ኩሉ እናፍረስና፣ ኩሉ ኣእምሮ ንምእዛዝ ክርስቶስ ንማርኸሉ ኢና። ስለዚ ክንማርኽ ኣእምሮኦም ኣብ ኢድ ሸይጣን ዘሎ ሓሳባቶም ምስ ሰይጣን ዝሰማማዕ ንሓሳብ ስጋ እናተግበሩ ከም ፍቓድ ዲያብሎስ ከም ፍቓድ ሰይጣን ዝመላለሱ ሰባት በዚ ብርሃን ወንጌል በዚ ናይ ክርስቶስ ሓይሊ ነቶም ኣብ ኣእምሮኦም ዓሪዱ ዘሎ ምስ ፍልጠት ኣምላኽ ዝጻላእ ሓሶት ሃይማኖት ዝቐበሎም ካብ ቃል ኣምላኽ ወፃኢ ዝኾነ ፍላስፋታት ዓለም ብሓሶት ዝዘርኡሎም ካብ ቤት ትምህርቲ ዝቐሰምዎ ዳርዊኒዝም፣ ኢቮሉሽን ተባሂሉ ዘሎ ብሓይሊ ናይ መንፈስ ቅዱስ ብፍልስፍና ናይ ግሪኻውያን ናይ ጣዖት ብዝተፈላለየ መንገዲ ኣብ ኣእምሮኦም ዝዓረደ እናፍረስና ኢሉ ኩሉ ኣእምሮ ንምእዛዝ ክርስቶስ ንማርኸሉ ኢና። ክንማርኽ። ቁፅሪ 6 እንታይ ኢሉ? ምእዛዝኩም ምስ ተፈጸመ ኢሉ ሽዑ ነቲ ዘይምእዛዝ ዘበለ ኩሉ ክንቀጽዖ ኸዓ ተዳሊና ኣለና። እምበኣር ብዝተረፈ ዘበሎ ብኤፌሶን ኣስተውዒልኩምሉ ዶ? ምእዛዝና ምስ ተፈጸመ ንዘይምእዛዝ ምእታን ክንቀጽዕ ብዘሎ ኣፅዋር ኣምላኽ ነልዕል። ስለዚ ከምቲ ኣብ ብሉይ ኪዳን ኣብ ዘሁልቅ ምዕራፍ 10 ካብ ግብፂ ዘውፅኦም ሰራዊት ኮይኖም 12 ነገድ በቢ መስርዖም ቅድም ይሁዳ እናመርሐ ናብ ከነኣን ክጓዓዙ ከለዉ ዘፍርሁ ኮይኖም ተጓዒዞም እዮም። ክወፁ ከለዉ ከመይ ኢሎም ድዮም ዝወፁ ነይሮም? ኣብ ዘሁልቅ እስከ ከርእየኩም እቲ ሓሳብ። ሓድሽ ኪዳን ምስ ብሉይ ኪዳን እቲ ናይ እግዚኣብሔር ዕላማ ኣብ ህዝቡ ሓደ እዩ። ንሱ ኸዓ ንጸላእቲ ምውራስ እዩ። ደገ ጸላእትኻ ምውራስ እዩ። መዓስ? ምስ ሓየልካ፣ ምስ በርታዕካ። ከመይ ጌርካ ትብርትዕ? ብምእዛዝ፣ ብመንፈስ ቅዱስ ብምጽላይ፣ ከም ፍቓድ ኣምላኽ ክትነብር ርእስኻ ፍቓድካ ብምሃብ ሕጂ ሎሚ ህዝቢ ኣምላኽ ብርቱዕ ድዩ ድኹም? ኣብ ምዕራፍ 10 ዘኍልቂ የንብብ ኣለኹ። ቁጽሪ 1 እንታይ ይብል መሲልኩም? እግዚኣብሔር ከኣ ንሙሴ ከምዚ በሎ፣ ከምዚ ኢሉ ተዛረቦ፣ ንኣኻ ክልተ መለኸት ብሩር ግበር፣ ብምቕጥቃጥ ስርሓዮ፣ ነቲ ኣኼባ ንምጽዋዕን ነቲ ሰፈር ከኣ ንምጉዓዝን ይኹነልካ። ብኡ ምስ ዝነፍሑ ብዘሎ ኣኼባ ናባኻ ኣብ ኣፍ ድንኳን ምርኻብ ይተኣከብ። ብሓደ ጥራይ እንተ ነፍሑ ኸኣ እቶም ሹማምንቲ ሓለቖ ኣሽሓት እስራኤል ናባኻ ይተኣከቡ። መለኸት ኣንዊሕኩም ምስ እትነፍሑ ድማ ብሸነኽ ምብራቕ ሰፊሮም ዘለዉ ይንቀሉ። መን እዩ ብሸነኽ ምብራቕ ሰፊሩ ዘሎ? ካብቶም 12 ነገድ ኤፍሬም፣ ይቕሬታ፣ ይሁዳ ምስ ሰለስተ ካልኦት ብጾቱ፣ ሳልሳዮም ይሁዳ፣ ካብ ነገድ ይሁዳ ይትስኡ ማለት እዩ። ኣብ ታሕቲ እንተንቢብኩሞ ክትረኽብዎ ትኽእሉ ኢኹም። ግዜ ስለ ዘይብልና ባዕልኹም ኣንብብዎ። እዛ ምዕራፍ 10 ዘኍልቂ ብምልእታ እንተንቢብኩማ መን ቅድም ከም ዝነቅል ኣብኡ ይሕብር እዩ። ስምዑ፣ ብወገን ምብራቕ ዘለዉ ይንቀሉ። ካልኣይ ሳዕ ኣንዊሕኩም ምስ እትነፍሑ ኸኣ ብሸነኽ ደቡብ ሰፊሮም ዘለዉ ይንቀሉ፣ ንምንቃሎም ኣንዊሖም ይንፍሑ እናበለ ምስ ከደ ይነቕሉ። ክነቕሉ ከለዉ እንታይ ይብል ነይሩ? ኣብቲ መጨረሻ ናይ 10ይ ምዕራፍ ኮነ ኸኣ ይብል፣ ቁጽሪ 35፣ ታቦት ምስ ተላዕለ ሙሴ ወእግዚኣብሔር ተንስእ፣ ጸላእትኻ ፋሕ ይበሉ፣ እቶም ጸልኡኻ ድማ ካብ ቅድሜኻ ይህደሙ ይብል ነበረ። ምስ ዝሰፍር ከኣ ወ እግዚኣብሔር ናብቶም እልፊ ኣእላፋት እስራኤል ተመለስ ይብል ነበረ። እምበኣር ምስ እግዚኣብሔር ኮይኖም ይወፁ ይስዕሩ ከኣ ነይሮም። ብጎይታን ብጽንዓት ሓይሉን ክንብርትዕ እታ ቤተ ክርስቲያን ተኣዚዛ ዘላ ንምንታይ ከም ዝኾነ እምበኣር ዕላምኡ ሰራዊት ክንከውን እዩ። ብናይ ናብራና እናተጠላለፍና ብናይ ስጋዊ መንገዲ ተታሒዝና ሓልዮት ሓዳር ንልብና እናኸበደ ካብ ጸሎት እናጎደልና ዕላማ እግዚኣብሔር ስሒትና ንርእስና ንነብር ክንከውን ኣይኮነን። ዕላማ እግዚኣብሔር ኣባይን ኣባኻትኩምን ኣብ ማሕበሩን። እምበኣር ኣሕዋተይ ነፍሲ ወከፍ ዝሰምዕ ዘበለ ነዚ ቃል እዚ ዕላማ እግዚኣብሔር ሰራዊት ንምግባር እዩ። ስለዚ ኣብ ግብሪ ሃዋርያት ሓይሊ ከይለበስኩም ካብ የሩሳሌም ኣይትውፁ፣ ሓይሊ ምስ ለበስኩም ግና ኢሉ ኣብ የሩሳሌምን ኣብ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክረይ ክትኮኑኒ ኢኹም ኢሉ። መሰኻኽር ጎይታ ክንከውን እሞ ብሓይሊ ክንወፅእ ሓይሊ የድልየና። ስለዚ ናይ መንፈስ ቅዱስ ሓይሊ ብመንፈስ ቅዱስ እናጸለኹም ኢሉ፣ ምስናይ እዚ እናተጸመምኩም ኢሉ፣ ስለ ኩሎም ቅዱሳን ብጸሎት ንቑሑ ኢሉ። ኣነ እውን ኣብ ቤት ማእሰርቲ እየ ዘለኹ ብምኽንያት ወንጌል እሞ ነቲ ምስጢር ወንጌል ማለት ምስጢር ክርስቶስ ብዝግባእ ምዝራቡ ምእንቲ ክከኣለንስ ስለይ ድማ ጸልዩ ኢሉ። ውሽጣዊ ሰቡ ዘይበርትዐ ሰብ፣ ፍርሃት ዘለዎ ሰብ ክምስክር ሓይሊ የብሉን፣ ጀጃዊ ዝኸውን። ስለዚ በዓል ጴጥሮስ መስከርቲ ክኾኑ እንተ ደኣ ኮይኖም ሓይሊ ክለብሱ ነይርዎም። እኳ ደኣ ኣብ 4ይ ምዕራፍ ኣፈራሪሆም ምስ ሓደግዎም ወእግዚኣብሔር ብስሙ እቲ ቅዱስ ወድኻ የሱስ ትእምርትን ተኣምራትን ክኸውን ኢድካ ዘርግሕ፣ ንዓና ንባሮትካ ድማ ቃልካ ብትብዓት ክንዛረብ ሃበና እዮም ኢሎም እምበር ኣንጻር እቲ ዘፍርሆም ጃጅዮም ካብ ወንጌል ንድሕሪት ክብሉ ከለዉ ኣይንርእን ኢና። ሽዑ መንፈስ ቅዱስ እንደገና ነቲ ፍርሃቶም ብትብዓት ክሕድሶ ከሎ፣ ነቲ ኣብ ውሽጦም ዝተቐበልዎ መንፈስ እግዚኣብሔር ከሳውሮ ከሎ ንርኢ። ንጢሞቴዎስ ኣብ ዝፈርሃሉ ሰዓት እንታይ ኢልዎ? ኣብ 2ይ ጢሞቴዎስ ምዕራፍ 1 ካብ 5 ስጋዕ 8 ዘሎ እንተንቢብናዮ፣ ካብ 6 ስጋዕ 8 ዘሎ እንተንቢብናዮ፣ ደጊም ነቲ ኣባኻ ብውህበት መንፈስ ቅዱስ ብምንባር ኢደይ ዝተቐበልካዮ መንፈስ ከም ብሓድሽ ኣሳውሮ። ብሓይሊ ጎይታና የሱስ ክርስቶስ፣ ብሓይሊ ኣምላኽ ምሳይ ወንጌል ንምግባር፣ ንምምስካር ወይ ንምንጋር ትባዕ፣ ብኣይ ብእሱር ኣይትሕፈር ኢሉ። ውሽጣዊ ሰብና ክንብርትዕ እዩ ፍቓድ ኣምላኽ እምበር ክንፈርህ ኣይኮነን። ጻድቕ ከም ሽደን ኣንበሳ ይተብዕ፣ ረሲኣን ግና ዝጎዮም ዘይብሉ ክሃድሙ ይነብሩ ኢሉ። ስለዚ ብሩኻት፣ ጎይታ ክንብርትዕ እሞ ክንምንዝዕ፣ ንኻልኦት ንበረኸት ክንከውን፣ ከነናግፍ፣ ካብ ኣርዑት ከነውፅእ፣ ካብ ስላዕ ገፋዒ፣ ካብቲ ሰይጣን ዳጒንዎም ዘሎ ሓራ ክንገብር ናይ ወንጌል ሓይሊ ክንቅበል እዩ ፍቓድ ኣምላኽ። ስለዚ እዛ ኣብ ግብሪ ሃዋርያት 4ይ ምዕራፍ ዘላ ሓድሽ መንፈስ ክሕድሰሎም ከሎ ንርኢ። ኣብ ምዕራፍ 2 መንፈስ ቅዱስ ምስ ተቐበሉ፣ ኣብ ምዕራፍ 4 ድማ እንደገና ክሕድሰሎም ከሎ፣ ምፍርራህ ናይቶም ንየሱስ ዝቐተሉ ኣብ ውሽጦም ከይኣቱ ምእንቲ ጸልዮምሲ እግዚኣብሔር ድማ ክሕድሶም ከሎ ንርኢ። እሞ እንታይ ይብል ኣብቲ 32? እቶም ዝኣመኑ ኩላቶም ብሓንቲ ልብን ብሓንቲ ነፍስን ነበሩ፣ ብኹሉ ብርኪ ነበሩ እምበር ሓደ እኳ ካብ ገንዘቡ እዚ ናተይ እዩ ዝብል ኣይነበሮምን ምስ በለ፣ ሃዋርያት ከዓ ብብዙሕ ሓይሊ ብዛዕባ ትንሳኤ ክርስቶስ ይምስክሩ ነበሩ፣ ኣብ ኩሎም ከዓ ዓብዪ ጸጋ ነበረ ይብለና። ብጸጋ ንደልድል። ጎይታ ይባርኩም። እዚ ወድሓንኩም። ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ኸማኻ? እግዚኣብሔር ወልታኻዩ፣ ጎይታ ኢየሱስ ተሓበንካዩ፣ ኣይሂበልካ። ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ኸማኻ? እግዚኣብሔር ጓሳኻዩ፣ ጎይታ ኢየሱስ ተሓበንካዩ፣ ኣይሂበልካ።